ያ ማክዳ፣ እንታይ እዩ እዚ ከብድኺ ደሓን ድዩ? ጅርጅር ብዘይ ለይሙን በሊዕኪ ዋላ እንታይ ዝም ገለ? እንተ ስቕ በል፣ ከይሰምዓካ ሞባይል እያ፣ ስቕ በል። ወላኪን ያ ማክዳ፣ ባንቸር ጌርኪ ከይትኾኒ እዚ መሕቀቒ ናይ ስብሒ ናይ ከብዲ። ኦይ፣ እዚ ብኸምኡ ዝጎድል ኣይኮነን ማዓረይ፣ መሊኡ እዩ፣ መሊኡ እዩ። ወከፍ ዘይመልእ፣ እዚኣ እኮ ሳልሰይቲ ኸ። ዋ፣ ዑስማን፣ እታ ፍቕርና ትሕሸና፣ ግደፍ። ዋ፣ እንታይ መዓት እዩ ወደይ። ኣቲ ማክዳ፣ ኣብዚ ስራሕ ሞባይል ምጥቃም ከም ዘይፍቀድ ዳፈለጥክስ፣ ሃብ እስከ፣ ኣብ ማዕት ሓወቦይ ክተእትውኒ? እውይ፣ ኣቲ ሚኩ ማዓረይ፣ እንዳደወለ ሞኽ ምስ ኣበለኒ እኳ እየ ተቐቢለዮ። ዋእ። መን እዩ እዚ? ኣላህ የንዓሉ ግለተል ኣደብ። እዚ መጥረፊ ወዳት እዩ። እው ክድውል፣ እው ክድውል፣ እው ክድውል። ኣብ ፍርቂ ደቂቕ ክድውል ሞኽ ምስ ኣበለኒ ተቐቢለዮ፣ እንታይ ደኣ ክገብር? እሞ ሕጂ እንታይ ዝብለኪ ዘሎ? እዛ ሓዳሽ ዓመትሲ ኣበይ ንቀበላ እዩ ዝብል ዘሎ። ውይ፣ ኣቱም ሓዳሽ ዓመት እምባሕ ክትብለና ዳ ቀሪባ እንድያ። ሓድሽ ዓመት እኮ ማራ እዩ ኬፍ ዘለዋ። ኣብ ኩለን ትካላት Merry Christmas and Happy New Year ተጻሒፍወን። ከተማ ተሸላሊማ፣ ኣብ ባራት፣ ኣብ ኣብያተ መግብታት ብዘብለጭልጭ ገሪማ ክትሪኣ ከለኻ እኮ ባህ እዩ ዝብለካ። ሓቅና ኣለኻ። ፍርቂ ለይቲ ቶሮግሮግሮግሮግሮግ፣ ቶሮግሮግ፣ ፒው፣ ፓው፣ ፓው፣ ፒው፣ ፒው ክብል ከሎ፣ ነቲ ዝትኮስ ርኢኻ ኢኻ ከም ዝበሃል ኣንጅላ ነጢርካ ሕዞ እዩ ዝመጽእ። ከሐጉሶ ንመዓልቲ። ኣይዋ፣ ነቲ ውልዕ ኢሉ ወባዕዴን ጥፍእ ዝብል መብራህቲ ዲኻ? ኣይወ ሓቅኻትኩም ክፍተወካ ወይ፣ ኣይወ ክፍተወካ። ከምዚ ዕምባባ መሸላ ጠራዕራዕራዕ ክብል ከሎስ ክፍተወካ። መቸም ኣነ ሽዑ ኣይድቅስን እንዴ፣ ከም ገለ ቀም ተቢለኸ ኣተስኡኒ እየ ዝብሎም። ሸዓ ምሸት እታ መብራህቲ ከይረኣኽዋ እንተምስየ ዓመት ምሉእ ዝጽልምተኒ ኮይኑ እዩ ዝስምዓኒ። ንስኹም ሰነ ጀዲዳ፣ ያኒ ሓዳስ ዓመት መጺኣ ኢልኩም ንጠሩ፣ ዝለሉ፣ ዕበዱ ኮይስ። ኣ? ከምቲ ውልዕ ጥፍእ ዝብል ዘሎ መብራህቲ ዕድሜኹም ከኣኒ ብዓሽወያ ሎው ባተሪ፣ ሎው ባተሪ እናበለ ከም ዝኸይድ ኣይፈለጥኩምን ዘለኹም። ሓቁ ኣሎ። ዓመት ሓሊፋ ዓመት ክትመጽእ ከላ እኮ ኣብ ክንዲ ብፌስታ ጥራሕ ጌርና ንቕበላ፣ ኣብዛ ዝሓለፈት ዓመት እንታይ ገይረ ኢልና ነብስና ምፍታሽን ምምርማርን ከድሊ እዩ። ሓድሽ ዓመት እኮ ንነብስና፣ ንዓለምና፣ ንሃገርና እንታይ ከም ዝገበርናላን ንምርምረላን ንፍትሸላን እምበር ንዘለላ፣ ሆይ ሆይ ንብለላ፣ ንዓብደላ ዕለት ድያ? እወ፣ ከምዚ ሽልማት ኖቤል ከም ንሽለምሲ ርእስና ኣቕኒዕና ኣፍ ልብና ነፊሕናስ ክንዕንድር? ነውሪ እዩ። ደሓን ጣል፣ ደሓን ዲኻ? ኮፍ እሞ በል መብራህቱ። ኣነ ሎሚ ለይቲ ብኾፈ እየ ሓዲረ። እንታይ ተረኽበ? ሓድሽ ዓመት ከም ዝቐረበ መቸም ኣይጠፍኣካን። እሞ እንተቐረበ? ኣንታ ትማልስ ኣብ ሓደ ቦታ ከደልካ እሞ ሓደ ሰብሲ እንታይ ክብል ሰምዑ መስለካ? መስፍን ዝበሎ ጥራይ ከይከውን። በስመ ኣብ ወልደ መንፈስ ቅዱስ፣ እንታይ ገበርኩኻ ኣንታ? ስለምንታይ ትዝክሮ? ዋ፣ ኣንታ እቲ ዘረባ ንሱ ዝበሎ እኮ ኣይኮነን፣ ግን ንዕኡ ኣዘኻኺሩኒ። ሕራይ እስከ እንታይ ኢኻ ሰሚዕካ? ዓሻስ ዝሓለፈ ተግባሩ ክንዲ ዝግምግም ሓድሽ ዓመት መጺኡ ኢሉ ይሃልል ምስ በለ ኣሽሙሩን ጉጥያን ንዓይ ምዃና ኣብኣ ከላ ተረዲኣትኒ። እዚ ደኣ እሞ ንዓኻ እንታይ ይምልከተካ? ይምልከተኒ፣ እንታይ ኮይኑ ዘይምልከተኒ? ዋ፣ ኣነሲ ኣብዛ ትሓልፍ ዘላ ኣረጊት ዓመት፣ ብሰንኪ እዚ ዲያብሎስ መስፍን ኣይሃላይ ዛህላይ፣ ሃማም ቋሕማም፣ ዝንጉዕ፣ ወረ ዘይበሰለ ጉዕ ኮይነ እኮ እየ ሓሊፈያ ዘለኹ። መቸም ዝሓለፈ ክረምቲ ገዛ ክሰርሕ እየ ትብለኒ ይመስለኒ። ኣይ፣ ንስኻ ኸኣ ዝሓለፈ ክረምቲ ገዛ ክሰርሕስ ይትረፍ፣ ዝሓለፈ ዓመት ነዛ ትካለይ ብኸመይ ከም ዘመሓድራ እንድዩ ጠፊኡኒ ዘዛርበኒ ዘሎ። ስለዚ ሕጅስ እንታይ ይጠበስ? በል ሓዘኒ። ኣነ ነዚ መስፍን ዝበሃል ሰብ ኣብ መጋርያ ክጠብሶ፣ ጠቢሰ ክሕምሶ፣ ሓሚሰ ክስልሶ፣ ሰሊሰ ክኹልሶ ደሊ ኣለኹ። ብኸመይ? ኣንታ ተኻሳ፣ ከም ፖሊስያ መስቀላዊ ሕቶታት ትሓትት። ኣነ ነዚ ሓንቲ ስኑ ከም ሰይጣን መስፍን ክበታትኾ እየ እብለካ ኣለኹ። ትሕግዘኒ እንተሊካ ሓግዘኒ። ብኸመይ ክትበታትኾ? በል ሓዘኒ። ኣነ መጀመርታ ኣብታ እንዳ ቡሉስያ ከይደ፣ ኣብዛ ትመጽእ ዘላ ዓመት መስፍን ዝበሃል ሰብ ኣብ ትካለይ ኮነ ብውልቀይ ከይረኽበኒ ከፈርሞ እየ። ብድሕሪኡ ነዚ ጥሒሱ ናብታ ትካለይ ዳስማም ተመጺኡ ኸኣ ክቆትሎ እየ። ክትቆትሎ? ወይ፣ ክሰጋግሎ፣ ክመታትሮ፣ ክሰጣጥዮ እየ ከማን። ኣይ፣ እዛ ስምዒታዊ ምዃን። በቃ፣ ደርሆ ወይ ማሕሰ ጌርካ፣ ደሓርከ ሕጊ ሰደካ ዶ? በል ክትፈልጥ፣ ካብ ኩሉ ግዜ ወኻርያ ኮይንካ ምንባር፣ ሓንቲ መዓልቲ ኣንበሳ ኮይንካ ምማት ስለ ዝመረጽኩ፣ ኣነ ብዛዕባ እቲ ኣነ ዝገብሮ እምበር፣ ብዛዕባ እቲ ደሓር ዝመጸኒ ሳዕቤን ክሓስብ ኣይደልን። ሰባት ዝሓጸረን ዝበለጸን ኣማራጺታት ከለዎም፣ ስለምንታይ እዮም ናይ ዓቕሊ ጽበትን ኮንትነትን ስጉምቲ ዝወስዱ? ኣባህላኻ ኣይተረድኣንን። ክሳብ መዓስ እዮም ግን ሰባት ናታቶም በደላትን ድኽመታትን ከይመርመሩ ብዛዕባ ናይ ካልኦት በደላት ዝወራዘዩ? ከምቲ ዝበሃል፣ መመልከቲት ኢድካ ናብ ካልኦት ክተመልክት ከላ፣ እዘን ተሪፈን ዘለዋ ኣርባዕተ ንስኻኸ ከም ዝብላኻ ትፈልጥ ዶ? ከመይ ጌርካ ኢኻ ሰይጣንን መልኣኽን ተወዳድሮ? በል እዚ ፍጹም ኣይከውን ይብል። ትብለኒ ተዘይብልካ ድማ ኣነ ኣብዛ ትመጽእ ዘላ ቀዳመይቲ መዓልቲ ናይ ሓዳስ ዓመት ናይ መስፍን መርድእን ናተይ ማእሰርትን ክትሰምዕ ኢኻ። ኣንታ ምስ ነብስኻ ተዓረቕ። ዘዝሓሰብናያ ስለ ንረክብ ግደፍ። ኣብዛ ሓዳሽ ዓመት ጸጽቡቑ ተመነ እሞ ንዕኡ እንዳሓሰብካ ስለ ትጓዓዝ ኣይክትስእኖን ኢኻ። በቃ ኮይኑዋ ንሳ እያ ምኽርኻ። ኣለኒ እምበር ካልእ። እንታይ? يا أصحابي، እዛ سنة جديدة፣ يعني እዚኣ ሓዳስ ዓመት ኣበይን ብኸመይን ክተሕልፍዋ ትሓስቡ ኣለኹም? ኣነ እኮ ምስቶም ኣብ ካምፓስ መማህርተይ ዝነበሩ ዓመት መጸ እንዳወጻና ስለ ነብዕላ ምስኣቶም ከሕልፋ እየ ሓሲበ ዘለኹ። ኣነ ኸኣ ምስቶም ደቀይ ኣብ ገዛና ክሳብ ፍርቂ ለይቲ ዝኸውን ቡና እናሰተና መደባት ቲቪ ክንከታተል ንጸንሕ። ድሕሪ ፍርቂ ለይቲ ከ ንከተማ ትኸዱ ማለት ድዩ? መን እዩ ክትኮስ ከሎ ኣብ ገዛ ኮንካ ስለ ዘይረአ ንግዳም ወጺና ርሽት ክትኮስ ከሎ ንርኢ። ብድሕሪኡ ኸኣ በቃ ኮምፖርትኻ ተገምጊምካ በጥ። ኣነ እኮ ቁዝፈይ ካብ ኣስመራ ውፅእ ኢልና ነብዕሎ እዩ ዝብለን ዘሎ። ሕርኪ ትብሊ፣ ሕርኪ ትብሊ። ኣወዳት ገለ ነገር ተሓሲቦም ከምዚ እዮም ዝብሉ። ዳሕራይ ከዓ ርሑቕ ቦታ ወሲዱ ከዓ ኣስክር ኣቢሉ ከዓ ሽዑ፣ ኢሂ፣ ኣስኪሮም እሞ እንታይ ከይገብሩ? ምግባር ስገብሩ ባድ እዩ ዝበለ ወዲ ኣኸዛ። ኣዙኸ፣ ሓድሽ ዓመት ካብ ከተማ ወጻኢ ዲኺ ተሕልፍያ መደብኪ? ኣነ እኮ ክሳብ ሕጂ ዝሓዝክዎ መደብ የብለይን። ሌ፣ ስለምንታይ? ኤህ፣ ምስክነይቲ፣ ዝቖጽራ ስኢና ትኸውን። ኣነ ኸኣ እኮ ኣይተቖጸርኩን። ክልቴና ዘይቁጽራት ብሓንሳብ ተቋጺርና ዘይነምስል። ኣንታ መን እዩ ክቆጻጽረኩም ክፈትሓኩም ከምሲ? ዋይ። ኣዙ ሓቁ ድዩ? እሞ ገዛና እንዶ ምጺ። ኣነ እኮ ከምዚ ንሓዳሽ ዓመት ኣካቢዶም ዝርእይዋ እሞ ሽጋራ ክገድፎ እየ፣ መስተ ተባእ ክብሎ እየ። ብሓጺሩ ካብ ዓመት ናብ ዓመት እናተሰጋገረ ኣብ ዝኸይድ ሕልምታትን ተስፋታትን ዝነብሩ ኣይኮንኩን። ከመይ? ከመይ ማለት እዩ እስከ ኣብርህያ? ኣየብረሀት። ኣማዓረይ ጸልሚታትኪ። መቸም ኩሉ ግዜ ናተይ ዘረባ ወላ ሓንቲ እዩ ዘይወሓጠልኪ። ሓቃ ኣላ ማክዳ። ዋላ ንዓና እውን ኣይተረዳእትናን ኣብርህልና። ማለተይሲ ኣነ ንኹለን መዓልታት ማዕረ እየ ዝርእየን። ክገድፎ ኮነ ክጅምሮ ንዝደልዮ ነገራት ሓድሽ ዓመት ከይተጸበኹ እየ ዝፍጽሞ ወይ ድማ ዝውጥኖ። ዋላ ንዓይ ኣነ ዲኹምሲ ብግእዝ ስለ ዝቖጽር እምበር እዚ ናይ ፈረንጂ ኣቋጻጽራሲ ዋላ እታ መዓልታ እኳ ኣይትርዳእኒ። ግና እዛ ናይ ኣዝዱ ጓለይ ቁንቁኛሲ ዋላ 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 ኣይሓስቧን ዘለኹ። ማማ ደሃበይ ዋላ ሓንቲ ተረዳእትክን? ዋላ። እዛ ትመጽእ ዘላ ሓዳስ ዓመትሲ ካብ ዓርቢ ናብ ቀዳም ዝተሰጋገረት ተራ መዓልቲ እየ ድሓስባ። ሕጂ ኸ? እዛ ኣዙ ክትብለ ዝጸንሐት ኣባህላ ኣነ እውን ዝሰማማዓሉ እኳ እንተኾንኩ ከም መተኣኻኸቢ መዘናግዒ ምኽንያት ፈጢርካ ንጽቡቕ ግብሪ ክትጥቀመሉ ምሕሳብ ነውሪ ኣይኮነን። كلامك صح። ኣነ እውን يا جماعة الخير እዚ ሓሳባት ናይ ለማልም يتفق لي يعني። ይሰማዓሉ እዩ ብዓረብ። ብዝኾነ ዓምና ከምዚ እዋን يا جماعة الخير ዓሚ ኣብዚኣ ገዛ ምሽ ግብጃ ገይርልና ነይሩ። ዋ፣ እሞ እንታይ? ናይ ዓሚ እንዳሕዘነናስ ለብዘበንከ ኣብዚ ከነሕልፎ? እዛ ትመጽእ ዘላ ሓዳሽ ዓመትሲ ዓመት ሙሉእ ኣብ ዝረገጽናዮ ገዛ ከነሕልፎ ደሊኻ? መን ከምኡ ኢሉ ያ ማክዳ? ወድና እባ። ዋ፣ ደንጊኻ እሞ። ሓቁ ኣሎ ማክዳ ወዲኡ እንዶ። እስከ ቀጽል ዕስማኒኖ። شوف يا جماعة الخير، ركزوا معاي. يعني ንሕና ብግዴና قروش يعني ገንዘብ ኣዋጺእና ንዓምና ንሓንጣል يعني ንባጽዕ ወሲድና مفاجأة ሰርፕራይዝ ዘይንገብሮ። እውይ ዕስማኒኖ ማራ ጽብቕቲ ሓሳብ። ኣሽ ዕስማኒኖ፣ እዚ እንታይ ይበሃል መሲልካ? ቅዱስ ቃል እዩ ዝበሃል። ሓደ ኣፊቱ ደኣ ከበሮ ዶ ከምጻልኩም ክትስቕዎ? እዛ እንዳ ዝማም እዚ ቤት ሕጽኖት ክትቅይርዋ ስራሕኹም ዘይትሰርሑ። እስኺ ኸ? ኣብ መስመሮም የእትዮም ምኽምሽ። ሓወቦይ፣ ሓድሽ ዓመት ኣበይ ነብዕሎ እኮ ኢና ክንብል ጸኒሕና። ስቕ በል ንስኺ ድማ። ገንዘበይ መቂርኩም። ዓመት መጸት ስጋይ ሓይኽኩም ደመይ ክትመጽዎ። ዓምና፣ ታዊኽካ ብሕማቕ ኣይትዛረብ። ስቕ በል ንስኺ ድማ፣ ልሕጺ። ዓምና፣ ትዕየር ኣለኻ። ክንደይ ኪሎ እሞ ኮይነ? ሕጂ ፍሉጥ እዩ፣ ኩላቶም በብልቦም ክንዲት ኮይንካ እዮም ዝብሉኻ ዘለዉ። ዋይ ኣነ ሓንጣል። ንስኻ ልቢ ኣልቦ እኳ ከምኡ ዝበልካ፣ እዚኣቶም ደኣ ካልእ ኢሎም ይኾኑ። ኣነ ልቢ ኣልቦ ተኾይነ፣ ንስኻ ኸ ጸጉሪ ኣልቦ ኢኻ። ካብዚ ክትኸለልካ ዶ ትርእስኻ? ኣታ ብዓፋ፣ እዚ ክንበሃሎ ዝጸናሕና እንዶ ንገሮ። እ? እቲ ክንበሃሎ ዝጸናሕና፣ ወይለይ ብድሕረይ ክትእድሙለይ ዲኹም ሓሲብኩም? ላ ያ ዓምና፣ ቅድሚ ንስኻ ምምጻእካ፣ እዛ ሓዳስ ዓመትሲ ብሓድሽ መንፈስን ፍቕርን ሰላምን ስኒትን መታን ክነሕልፋ፣ ከምቲ ንስኻ ዓመት መጸ ግብጃ ትገብረልና፣ ንሕና ከኣ ብግደና ኣዋጺና ባጽዕ ወሲድና ዓለምካ ክነርእየካ ወዲእናዮ ኣለና። እ? ፍጹም ኣይኣምንን እየ። ናይ ብሓቅኹም ሓሲብኩም? እወ። እዋ፣ እሞ ከምቲ ተጽግበኒ ቅጫስ ኣብ መቑሎኣ ከላ ፈልጣ ዝበሃልሲ፣ እዛ ሓዳሽ ዓመት መባልዕትና ከም ትኸውንስ ኣፍሊጣ እምበኣር። ኣስ! ውይ ዓምና፣ ተቐቢልካዮ ማለት ድዩ? ኣይጠዋውቕን እስከ። ኣሽ ዓምና ክንሕምስ ኢና ማለት እዩ። ኣይ፣ ኣይ፣ ኣይ። ዋይ! ነዛ ሓይኽካ ሰፈፍ ዘይትረኽበላ ወለላ መዓር ዝኾነት ሓሳብ ደኣ እንታይ ከውጽኣላ? ሓቀይ ምሽ ዓምና? መዓር ብመዓሩ መዓር ጽጌናይ ካምበላ። ግና፣ እ? እዚ ቅዱስ ሓሳባትኩም፣ እ? ዋላ እኳ ከም ዝገበርኩምለይ እንተሓሰብክዎ፣ መብራህቱ ግና ንኹላ እንዳ ዝማም ብወጻኢታቱ ባጽዕ ወሲዱ ንሓዳሽ ዓመት ክንቅበላ ቃል ኣትይልና። ንስኻ ከ ዓምና እንታይ ቃል ኣቲኻ? ኣነ ኸኣ እግሪ እግሪ ኣስዕብ ኣቢለ ጽብቕቲ ማልያ ኣዳልየ ኣብዚታታ ናይ እንዳ ዝማም ኣርማ ዘለዋ ኣዳልየልኩም ኣለኹ። ኦ፣ ጽቡቕ። ውይ፣ ዓምና ሽኮር። ኣሰይ። ውሽ፣ ዓምና ሽኮር። ርኢኹም? ጽቡቕ ክትረክብ ጽቡቕ ሕሰብ ክበሃል እኮ ሓቂ እዩ። ግን ይሄ ግን ዓሙ። ግን ይሄ እሞ ግን እንታይ ግን? ግን መስፍን ምሳና ክኸይድ እዩ። መስፍን! ውይ፣ እዚ ከመይ ኢሉ ይኸውን ዓምና? እውይ፣ እንታይ ቀሪጹኩም? ኣሕ፣ ኣታ ዓምና፣ ዘሓጎስና እምበር ኣሕ ኣእቲኻላ። እንታይ እሞ ጸገም ኣለዎ? ደሓን ምሳና ይኺድ። ንሱ ኸኣ ኣብዛ ሓዳሽ ዓመት ሓድሽ ጠባይ ክቕይር ይመባጻዕ ይኸውን። ዋው! በዓል ኣመል ኣመሉ ወደብር ኣካኑ ይልሓጎ ይብሉ ሰብ መሰል። ትርጉም ተሓባበረና። ትርጉማ፣ በዓል ኣመል ኣመሉ ጎቦ ከኣኒ ቦትኡ ኣይገድፍን ማለት እዩ። ብሓቂ፣ ሓቅኻ፣ እዚ ስኒ ጎቦ። ደሓን፣ እዚ ኩሉ ዝበልኩሞን ካልእን ወሳሲኸ ምስ መብራህቱ ተላዚበ ኣለኹ። ንስኻትኩም እንታይ ክትብሉ ከም ዝደለኹም ክፈልጥ ኢለ። ዓሽ ዓምና፣ ኣይከይድን ምሽ? ደሓን፣ ብዛዕባ ምኻድ፣ ተተወደይ፣ ንዓሞ ኣብ እንዳ ተኽለ እንዳ ገረመድህን ከይድካ ኩሉ ዘሎ ኬርታት ኣምጻዮ ኢኻ፣ ንዓ ከይትወደይ፣ ንዓ ኪድ። ዋ፣ ሎማዓንቲ ሞ ሻሂ ዘይኣዘዙ? እሞ ደሓን ዋላ ይኣዝዙሲ፣ እ? ሓንጣል፣ ከመይ ቀኒኹም? ደሓን ዶ ኣለኹም? ኩልኹም ስድራ ቤትኩም ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ኢልኩም በሎም። ኪድ፣ ኪድ፣ ንዓ ትወደይ፣ ኪድ፣ ኪድ፣ ቀልጥፍ። ክላ፣ እዚ ሰብኣይ ከ ኩሉ ግዜ ክልእከና ስኢኑ። ተተ፣ ኣነ ኸኣ ኣብኡ ጸውዓኒ ኢኻ። ከመይ ሓሳባት? ፊኖ፣ ጉርሒን ብርሒን ኣሎ። ጉርሒ ማለት እየ። እወ፣ እወ፣ ሓቅኻ እንዲኻ ዓምና። ግን ናይ መስፍን ምኻድ ዓምና፣ ንምዝንጋዕናስ ናብ ሓዘን ክቕይሮ እየ ብእውነት። ሄይ! ኣነ ደይከፍእን። ዋላ ምሳና እንተኸደ፣ ምስ መብራህቱ ኮይና ናብዚኣ ከም ዘይምለስ ኢና ክንገብሮ ሓሲብና ዘለና። ብኸመይ? ብኸመይ ዶ? ካብዚኣ ከተማ ውፅእ ምስ በልና፣ ኣብ ሓደ ጽሙው ዝበለ በረኻ ኣብኣ ክንድርብዮ ኢና። ዋላ ክምለስ ተደለየ ከኣ፣ እዚ ወርሓት ከኣ ወርሓት ግመ እንድዩ። መስፍን ከኣ በየን ከም ዝመጸ ስለ ዘይፈልጥ፣ በየን ከም ዝምለስ ከኣ ኣይፈልጥን። እንታይ ይፍለጥ ከኣ? ኣብኡ ኣዛብእን ኣናብርን ስለ ዘለዉ፣ ሬስኡ ከኣ ክርከብ ኣይክእልን ይኸውን። ይዓምና፣ መስፍን ከዲሱ እዩ፣ ያዕኒ ድሙ እዩ። ምሽ ፍሸይ መራረ ገዲፍካዮ፣ ቃሩራ እንተ ትገድፎ ከማን ጠዋሊ ይምለስ። ደሓን፣ ደሓን። ናብዚኣ ከይምለስ ከኣ ከም ድሙ ኣብ ክሻ ኣቲና ኢና ክንድርቦ። ወይ። እዚኣ ኸኣ ጽብቕቲ ሓሳብ። መስፍን ድሕሪ ኣሎ፣ እዛ ትመጽእ ዘላ ዓመት ካብታ ዝኣረገት ኣይትፍለን እያ። ሓቂ ብሓቂ እብለኩም ኣለኹ፣ እዛ ውጥንና እንተ ዘይተተግቢራ፣ ኣብ መንጎና ህውከት ዘርእዩ ሕንፍሽፍሽ ከእትወልና እዩ። ኣንታ እዚ እኮ ፍጥረት ሰብ የብሉን። ንሓንጣል ከም ኩዕሶ ተጻዊቱ ናባና ክሰግር ክንደይ ግዜ ዘይፈተነ። ሓቂ ኸወትለለ፣ እዚ እኮ ናይ ክንደይ ሰባት ተንኮል ተሰኪሙ እዩ ዝኸይድ ዘሎ። ደድ። ሳሊለነ ቅድስት ንዓና ገዲፍኪ ነጋንንቲ። ህዳ ሓንጣል። ብዘይ ደበና፣ ብዘይ ዝናብ ዶ በርቂ በሪቑ እዩ? ንዓኻ እንታይ ይሰኣነካ? ዋ፣ ክንደይ ከ ደኣ ዕድሜኻ ነዊሕ እዩ። እናዘከርናካስ ደበኽ ኢልካ እንታ። ንምንታይ ደኣ ዘኪርኩምኒ? እዛ ትመጽእ ዘላ ሓዳስ ዓመት ብኽብ ዝበለ ማዕርግ ኣብ ወደባዊት ከተማና ባጽዕ ኮይና ክንቅበላ ስለ ዝሓሰብና፣ ንሕና ድማ ብዘይ ብኣኻ ስለ ዘይንግርም፣ ምሳና ክትከይድ ኩልና ብሓደ ድምጺ ተሰማሚዕና ኣለና። ኣይትሕሰብዎ። ብኽንደይ ሃብታማትን ዲታታትን ተቐዲምኩም ኢኹም። ከመይ? ዝረኸቦ ቅለሎ ኮይኑ እምበሪ። ካባይ ምኽርን ምዝንጋዕን ዝደሊ እኮ ማእለያ የብሉን። ምስ መስፍን ምዝንጋዕ ለጋዕ። ብዘይ መስፍን ምዝንጋዕ ከ? ጋዕጋዕ። ዋ፣ ኣታ መሳፍንቲ፣ እዚ ኩሉ እናባሃግናካስ፣ ዋ፣ ሳንቲም ዕውርቲ ከይሓወስካ እኮ ኢኻ ምሳና ተዘናጊዕካ ክትምለስ። ሳንቲም ዕውርቲ፣ እዚ ናትኩም ምዝንጋዕ ዘይኮነ ምዝንጋዕ እዩ። يا መሳፍንቲ፣ مالك يا أخي፣ ምዝንጋዕ ወገለ ትብል يا أخي፣ እንታይ ትኸውን ኣለኻ? ኣነስ ምሳኻትኩም ክዘናጋዕ ሲ ስድራይ ገዲፈ ክኸይድ? ወይለይ፣ እንታይ ደሊኻ? ዓምና እኮ ደቁን ሰበይቱን ገዲፉ እዩ ክኸይድ። በሉ ኣፈ። ኣነ እውን እኮ ስድራና ንማልኣዮም ኣይኮንኩን ዝብል ዘለኹ። እንታይ ደኣ? ምስ ስድራ ካብ ገዛኻ ኮይና ከነብዕሎ? መን ኢሉኪ? ስልሕም። ኣነ ብዘይ ጀርናታ ስለ ዘይውዕል፣ ጀርናታይሲ መን ይኸፍለኒ እየ ዝብል ዘለኹ። ዋይ! ተረዲኤካ። እተን እዘን 5000 ዲኻ? ደሓን፣ ደሓን፣ ኣጆኻ፣ እዚኤን ባዕለይ ከምዚኣ ገይረ ክረግጸን። 5000? እሰን ደኣ ምስዛ ኣረጊት ዓመት ዝኣረጋ? ኢሂባ፣ ብዘይ ገንዘብ እንዳተዘናጋዕካ ደኣ ካልእ ደኣ እንታይ ደሊኻ ሓራይ? ስቕ በል ትስኻ፣ ቃቂጣ። ኣበይ እንድየ ጋማ እናበልኩ ክነብር? ሓድሽ ዓመት እኮ እዩ ዝመጽእ ዘሎ። እሞ ናብ 10,000 ክብ ተበልናየን። ከምኡ በል፣ ንስኻ ትሓይሽ። እዞም ዝልምኑኒ ዘለዉ እኳ ካብዚ ትብልዎ ዘለኹም ዕጽፊ ዝኸፍሉኒ እንተኾኑ፣ ግን ካብ ዘይትፈልጦ መልኣኽሲ ምስ ትፈልጦ ሰይጣን ስለ ዝኾነ፣ ደሓን፣ ረረረ። ደሓን፣ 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 ተረዲኤካ ኣለኹ፣ ተረዲኤካ ኣለኹ፣ ተረዲኤካ ኣለኹ። ሃሎ፣ ሃሎ፣ ሃሎ። እዋ፣ እዋ። ኦ፣ ቢዝነስ ተረኺባ ኣላ። ቻው፣ ቻው፣ ቻው በሉ። እወ፣ እወ፣ መጻኹ፣ ንዓርከይ መዓረይ፣ መጻኹ፣ መጻኹ። ቴሌፎኑ ደዊላ ወላ ኣላርም እያ ገይራ? ኪዳ፣ ኣብ ኣፍታ ግመ ክትድቕድቓ። ኣንታ ዓምና፣ እንታይ ሰብ እዩ እዚ? ኣንበጣ? ኣይ፣ ኣደይ ደሃ፣ ኣንበጣ ደኣ ኣደይ ሓደ ዓመት እዩ። ደሓን፣ እዚ እውን ዓመቱ ኣእኪሉ እዩ። ዝተቐረበሉ ጉድጓድ ስለ ዘይፈለጠ እኮ እዩ። ኣሕ፣ ብኻ 50,000 ኢለዮ። እንታይ 50,000? ዋላ 100,000 ብኻ ኢለዮ። እንታይ ክትረክብ? ኣነ ደኣ እንታይ ክረክብ? ንሱ ስለ ዘይረኽበን እምበር። ክንናፈስ ሓንሳብ ደው ኣብላ። ኣታ ሓንጣል፣ ከይተበገስናስ ክንናፈስ? ቀጽል ወደይ፣ ስቕ ኢልካ ንዓናይ። ሓቆም፣ ሓቆም እወ። ኣታ ብንፋስ ቀቲልካና ጸኒሕካሲ፣ ሕጂ ብኣቶሚክ ቦምባኻ ነዛ መኪና ከተቃጽላ ዲኻ ደሊኻ? መን ኣታ? ኣነስ ኣምሊቐ? ፈንየ ጥራይ። ታታ ደኣ ኢልካ እስኻ ደኣ ሕትሞ መሲልካ፣ ባዕዲልካ ናይ መስፍን። ዓምና ኣነ ደኣ ናተይ እንዲ መሲሉኒ ጸኒሑ። ስቕ በል፣ ኣይ ናትካ፣ ናትካ ተዝኸውን ደኣ ከምዚ ናተይ ፍኹስ ምበለ ነይሩ። ፉልፉል ዶ ጨኒ ዓምና? ኦይ፣ ኣንቲ ስልሲ ድባል ደንጓሲ ሓደ ኣሎ። ዋይ፣ ኣታ፣ እኽሊ ቃጺልካ እውን እንታይ ደኣ ደሊኻ? የዒንትና ብጋዝካ ከዓውራ ደልየንሲ ንቐጽል ከኣ ክትብል። ዋታ ዓምና፣ ሓቁ እንዲ ደኣ እሞ እዚ ዓይነይ ክጭምጭም ረኣዮ እሞ ቀይሕ እኮ እዩ። ኦይ፣ ምሒር ክሎ ሳላ ዝተኸድነት ከምዛ ናተይ። ዋ። እንታይ ዓይኒ ኣለካ ነቋር? እንታይ ክትከውን ስጋብ ትፍኑ ክሲልና ንርእየካ። ኣታ ሰብ ትጋገ ኣለኻ። ጨኒኩም ዶ ይጨነወኩም? ዋ፣ ሜትና። ኣይ፣ ንስኻትኩም። እሞ ናይ መስፍን ምዃኑስ ብምንታይ ኣረጋጊጽኩም? መብሬ፣ ኣነ ካብ ብዝሒ ዕርክነት ዝተላዕለ ከምዚኣ ገይረ ፈልየ እየ ዘውጽኣ። ዓምና፣ ካብ ብዝሒ ዕርክነት ደይኮነስ ካብ ብዝሒ ባርነት ደኣ በል። ትፈልጢ እስኺ ምኒኑ ከም ጨና ሰንደል ክትብልዮ ጸኒሕኺ ክትዛረቢ ኸ። ንባርነት ብናጽነት ክቕይሮ መጽየሲ ኣብዚ ከተዘኻኽርኒ። በሉ፣ በሉ፣ በሉ። ንውረድ ንናፈስ። ጸሓይ ከይመረረት ከላ ባጽዕ ክንኣቱ። ታላይ በሉ፣ ንዕናይ፣ ንዕናይ ዝም ደቂ፣ ንዕናይ። ኣንታ ንዓባ ውረድ ተናፈስ። ደሓን ናትካ ጥራይ ግበር፣ ኣነ ደሓን እየ ዘለኹ። እንታይ ደሓን ክትህሉ ደኣ ከብስኻ ፎእ እንድዩ ዘሎ። ግዲ የብልካን፣ ንዓይ ይኽፍኣኒ። ንዓይ ይኽፍኣኒ? ኣንታ ስምዓለ። ዋይ ንሕና እንዲና ብድሕሪትካ ነይርና፣ ንዓና ከፊእና እምበር ጸኒሑ። እሞ በል ኣነስ ኣይወርድን እየ እብለካ ኣለኹ። ኣይትወርድን? ኣይወርድን። በፍንጫ ከምዚኣ ትወርድ እብለካ ኣለኹ። ንዓ ውረድ፣ ንዓ ውረድ፣ ንዓ ውረድ። ዝባን ሕጊ ግደፈኒ፣ ዝባን መንግስቲ ግደፈኒ፣ ግደፈኒ፣ ኣይወርድን እየ፣ ኣይወርድን እየ። ኣውቲስታ፣ ኣውቲስታ፣ ግደፍ፣ ኣይወርድን። ኣንታ ንዓ ውረድ፣ ኣይወርድን። ኣንታ ንዓ ውረድ። ኣይወርድን። ኣንታ ግደፈኒ። ንዓ ውረድ እብለካ ኣለኹ። እንታይ ይበሃል ኣንታ እዚ? ኣንታ መብራህቱ፣ ንዓመት ሙሉእ ታህነይ ከውጽእ ዘይትገድፈኒ ነበርካ ኣንታ። ዓሻ ዲኻ? እንታይ ዓሻ ዲኻ? እንታይ ኢና ተሰማሚዕና? ናይ ብሓቅኻ? ሰብ ወዲ ሰብ ሳብ ዝደርቢና ክንከይድ ሓሲብካ? ወይለ! እንታይ ክትስልብጠኒ ጀሚርካ? እንታይ ኢና ተረዳዲእና? እሞ ኣብ ቅድሚ ኣውቲስታ፣ እሞ ድማ ምስዞም ሰራሕተኛታትካ? እንታይ ማለትካ እዩ? ኣነ ንስኻን ኔርና ነንኸውን ደሓን ነይሩ። እዋ፣ ልዕሊ ክልተ ዝተገብረ ዘርኢ ምድሪ ምዃኑ እናፈለጥካ፣ እዋ፣ ሰብ ወዲ ሰብ ኣጥፊእናሲ ብሰላም ክንነብር ሓሲብካ ካብ ተተኮነ ንሓልፍ? ዋይ፣ ኣታ ማይ ዓሚኸ እባ ተሪፈ። እታ ተስፋ ዝገበርኩላ ዓመትሲ ከይጀመረት ከኣ ክትጽልምተኒ ጀሚራ። ያ ቴቴ፣ እንተ መጅኑን ወላ ሽኑ? ሳንጣ ሒዝካ እንታይ ባኒ ተላኢካ ኣለኻ ወላ እንታይ? ባጽዕና ኸይድ ኣለና ንሕና ያ። ንያ መስፍን ሒዞሞ ክመጹ እንድዮም። ከም ድሙ ርኢኻ ኣለኻ ኣብዚ እትዮም ነስመራ ከም ዘይምለስ ገይሮም። ንስኻ ኣይትገድፍን ኢኻ፣ ራት ዘለ። እንታይ ደኣ ኣሎም ደንጉዮም? ከማዕ ትርከብ። እዛ ሓኽሎ ድሙ ከያና እኮ እዩ። ኣኪድ እዛ ጉዳይ ፈይጥዋ ኣሎ። ኣነስ ሰብዚ ብገለ ዝጠፍኣልናስ ነዚ ኣምላኽ ኣመስግን ምበልክዎ ነይረ። ከኣ ንሕና ከኣ ተጋጊና። ኣፍራዛን ባዴላን እኳ ኢና ረሲዕና መጺና። ዋ፣ ኣንታ ዓሻ፣ ኢሂ ክንቀትሎ ዲና? እንታይ ደኣ ክንገብሮ? ንሱ ክንደይ ግዜ ድዩ ብተንኮሉ ቀቲልና ዘሎ? ተተ፣ ኣብዚ እኮ ንመስፍን ዘየዳግም ትምህርቲ ክንህቦ ኢና መጺና ዘለና። ቆይ፣ ስቕ ኢልኪ ስቕ። ኣብዚ ኩሉ ቤት ትምህርትታት ዘየለ፣ ኣብ ኣስመራ ከማን መዓት ቤት ትምህርትታት ከሎ ዘይተማሃረስ ኣብዚ መጺኹም። ኣንታ ተተ ወደይ፣ ስቕ ደኣ በል። ትምህርቲ እኮ ብዙሕ እዩ ዓይነቱ። ገለ ችታ ፈረንጂ፣ ገለ ፋንድያ ፎቶ ካበል። ደሓን ቅሰኑ፣ እቲ ጉዳይ መብሬ ሒዝዎ ስለ ዘሎ ጸገም የለን። ከምኡ ይትበል ሓንጣል። እንታይ ከምኡ ይትበል? ሕጅስ ንዓኻ እውን ክጥርጥረካ ከማን ጀሚረ ኣለኹ። ኣነ ደኣ እንታይ ገይረ? እዋ፣ እዚ ኩሉ ተስፋ ሂብካንሲ ክትጠልመኒ? ደሓን፣ ሕጂ ባጽዕ እሞ ንእቶ፣ ሓደ ነገር ሓሲበ ኣለኹ። እሞ ሕጂ ንገረኒ። እመነኒ፣ ደሓር ክተሐጉሰካ እያ። ኖ፣ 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 ኖ። ቁሩብ ቀስንስ ንገረኒ እንዳ። ኣነ እንተዘይኮይኑ፣ ኣነ ንዓኻትኩም ገዲፈ ንድሕሪት ክምለስ እየ፣ ወይ ከዓ በዛ ቁልቁል ናብ ኣኽሎስ ሸለው ክብል። ዓሻ፣ መስፍንሲ ናባና ዝበልዎም ናብኣቶም ተጠውዩ ክደርፈልካ። ክላ፣ ኣይካሕ ክብል እንዴ ኮይነ ክሰምዖ። እሞ ምስ ቀልብኻ ኣለኻ። ተኽለ ስቕ እንደ በል። ዋይ፣ ቀልበይ ደኣ ቀደምሲ ጉሒላ ዝወሰዶ። በል ደሓን ሕዘኒ። ኪድ በል፣ ኪድ። ኣቱም ደቂ! ኣቤት! ተላይ ንዑናይ፣ ተላይ ንዑናይ፣ ዳይሙ! ውፅል ሕዚ ፅንሑ፣ ፅንሑ። ኣዴና፣ እንታይ ደኣ ትሕምብሲ እንዲኺ በይንኺ ኮፍ ኢልኪ ደኣ? እዋይ፣ ኣታ ታትሽ ወደይ፣ ካብዞም ኩሎምሲ ንስኻ ትሓይሽ። ኣይ ኩላ እንድያ ጠንጢናትኒ ክትሕምብስ ከይዳ። ንስኻ ጥራሕ ንበይንኻ ተገዲሽካለይ። ዋእ፣ መማጽእተይ እንዲኺ፣ ከመይ ዘይግደሰልኪ? እዋይ፣ ኣንታ ታትሽ ወደይ፣ ንዓኻስ በል መን እዩ ዓሻ ዝበለካ? ወላ ንስኺ። ዋእ፣ ምዃን ሓቃ ቅድሚ ሕጂ ዝብለካ ነይሩ። ድሕሪ ሕጂ ግና ዓሻ ትበሃል ካብዛ ኣፈይ እኳ የውጽኣ። ከምኡ ከም ዘይትብልኒ ደኣ ፈሊጠ ኣለኹ እንዶ። ዋእ፣ ዓሻ ከም ዘይብለካ ደኣ ከመይ ኣቢልካ ፈሊጥካ? ኣብዚ ጥሒለኪ ክኸይድ እንደ። ኣታ ወደይ ከተጥልቐኒ ዲኻ? ሓሰኪ ኣደይ ደኣ፣ ንዒ ጥራይ ንዒ፣ ንዒ ስቕ ኢለኪ፣ ንዒ ጥራይ ሓምብሲ። ክዳንኪ ኣውጽዮ። ዋ፣ ዋ፣ ዋ። አ? ሸውዓተ ቁምሽቲ? እዚ ክሳብ ተውጽዮ ደኣ ኣስመራ ክንምለስ እንደ። ከደ ጥራይ ኣነ ከዓ ምሳር ክብል። መጻእኩ ተተ ወደይ። ዋ፣ ኣታ ጽንሓኒ እባ ንዓ ሓዘኒ። እንታ ሰሊጥካ ዶ? እወ፣ ሓደ የመናዊ መርከበኛ ረኺበ ኣለኹ። የእዳዉ ቀፊድና፣ ኩርንኩሪት ኣሲርና፣ የመን ክነፋንዎ ብገንዘብ ተራዳድየ ወዲኤ መጸ። እዚኣ ጽብቕቲ ሓሲብ፣ ኣይትሕትት ኣይተእስር። እቶም የመናውያን ደኣ እምበር፣ ኣብዚ ዘለዉ ሕሱማት ደላሎ ከይኣኽለናስ፣ ካብኣቶም ዝሓስሙ ሰዲድኩምልና ኢሎም፣ ንኤርትራውያን ንዓና ርኢኻ ኣለኻ፣ ኣብቲ ዩናይትድ ኔሽን ከይከሱና። ኣብኣ ከምኣ ተገይሩ ክቕንጠብ ዶ ኮይኑ? ኣታ ሓቅኻ እኳ። ግና ናይ ቋንቋ ዓረብ ምልከት ስለ ዘይብሉ፣ ኣብኣ ከመይ ገይሩ ከደናግር? ኣየደናግርን እዩ። ኣይ ሓንጣል፣ ንመስፍንስ እዚ ከየጨንቖ ፈሪሕካ፣ ዋላ ብናይ ጸሙማን ቋንቋ ገይሩ ከደናግሮ ምፍትን። ግና ኣብቲ ዶብ ክትኣቱ ከለኻ ሓደ ዓብዪ ጥቕሲ ዝተጻሕፈሎ ኢሎሞ። እንታይ ትብል ደኣ ኮይና? ማ ተጎል ኣና ሻጥር ኣሽጠር ምነክ ፊ ዝብል ኣሎ። እንታይ ማለት? ኣነ ጥራይ ሻጥር ኣይትበል፣ ካባኻ ንላዕሊ ሻጥራት ሰባት ኣለዉ ማለት እዩ። ግን እዚኣ ጽብቕቲ ጥቕሲ። ኣብኣ ከደናግር እንተፈቲኑ ኸኣ ኣብኣ ከጥሕንዎ እዮም። እዚኣ እንድያ እሞ ካብዚ ዝሓስቦ ዘለኹ ከም ዝጠራጠር ትገብረኒ ዘላ። እንታይ ኣንታ ትብል ኣንታ? ነዚ ዲኻ እሞ ንስኻ ደንጊጽካሉ? ሓንታ መስፍን እኮ ሽሕ ግዜ መደናገሪ ተኾነ ኤርትራዊ ምዃኑ ይትረስዕ። እሞ ዋ፣ ሕራይ ሓደ ኤርትራዊ ሲ ወዲ ካልእ ዜጋ ከሳቕዮ፣ ከሳራጥዮ፣ ክቐትሎ ክትርእሲ ባህ ብለካ? ኣይ፣ ከመይ ኢሉ ባህ ክብለና ኣይብለንን። ካልኣይ ድማ ኤርትራዊ ኣብ ካልኦት ሃገራት ከይዱ ብጽቡቕ ኣብነት ክፍለጥ ኣለዎ እምበር፣ በዓል መስፍን መዳናገርትስ ሞዴላ ክኾንዋ፣ እቲ ጽቡቕ ስነ ምግባርናን ባህልናን ክድወን። ሓቅኻ እወ። ንኤርትራን ህዝባን ዘይፈልጡ ህዝቢ እኳ ርኢኻ ኣለኻ፣ በዚ ተኹላ እዚ ግምቱና። እወ፣ ኣነ እውን ሕጂ ናባኻ እንዳመጸኹ እየ እዛ ሓሳባት እዚኣ መጺኣትኒ። ኣታ በዚ ሰብ እዚ እኮ ተናዊጽና። እዚ ጓሓፍ እዚ ኣበይ ኢና ክንጉሕፎ? ጓሓፍካ ኣብ መሸማዕ ቋጺርካ ኣብ ናይ ጓሓፍ መኪና፣ ርስሓትካ ድማ ኣብ ዓይኒ ምድሪ እምበር ኣብ እንዳ ጎረቤት ገዛ ትጉሕፎ ዲኻ? እዋይ፣ እዋይ ዘረባ፣ እዋይ ምኽሪ፣ እዋይ ምኽሪ። እሞ እንታይ ንግበር? ኢኻ መጺ፣ መጺ፣ መጺ። በቃ ሕጂ ግርም ኣብ መፈንጠርያና ኣትዩ። ኣንታ ከመይ ኢሉ እዩ ከጥዕምዎ ዘኽራን? ገንዘብካ በሊዑ። ስቕ ዳኣ ሎሚ ናይ መጨረሻ። ርኢ። ንዓ ናበይ ትኸይድ ኣለኻ? ንዓ እብለካ ኣለኹ፣ ሓዞ፣ ሓዞ። ንዓ፣ ተተ፣ ዑስማን፣ ንዓ ሓዝዎ፣ ኣውድቕዎ። ኣስጉዶ፣ ኣስጉዶ። ኣስጉዶ፣ ኣስጉዶ። ኣብ ውሽጥካ ዘለዉ ተዃሉ መጋንንቲ መደናገርቲ፣ ውጡ! ወፂኦም፣ ወፂኦም፣ ወፂኦም ኣይደግምን እየ። ውጡ! እሞ ኣይተታልልን፣ ኣይተጠፋፍእን፣ ኣይትቕሽሽን ዲኻ? ኣታ ኣይሽሕጥን እየ፣ ኣየታልልን እየ። ገዲፈ እየ፣ በቃ፣ በቃ ገዲፈ እየ። ብስም እዛ ሓዳስ ዓመት መሓል፣ መሓል። ኣሕዋት፣ ስጋ ኣሕዋት፣ ኣይደግምን። ምትላል ኩሉ፣ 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 ኩሉ ገዲፈ ኣለኹ። መን ወሓስካ? መን መብራህቲ ሓወይ፣ ህይወት ተዋሓሰኒ። በጃኻ ህይወተይ ኣድሕነኒ። ዓቕለይ ጸቢብኒ በጃኻ። ተዋሓሶ ዲኻ? ዋሕስካ ዶ ኣሕዋት ሙቱ? ተዋሓሰኒ በቃ፣ ዋሕሰይ። ኣሕዋት ሙቱ። በል ግደፎ። ተማሒርካ ኣለኻ። እዋ፣ እዋ። ካብ ኣጻብዕትኻ ሓንቲ እንተቖሲላ፣ ኣሐኪምካ ተሕውያ እምበር፣ ቆሪጽካ ኣይትጉሕፋን ኢኻ። ንስኻ ድማ ኣካልና ስለ ዝኾንካ፣ ካብ ጌጋኻ ተኣሪምካ፣ ንሕና ኣይንንጽለካን ኢና። ስለዚ፣ ንመስፍን ምሕረት ተኣዚዙሉ ኣሎ። ካብ ድሕሪ ሕጂ ናብቲ ናይ ቀደም ባህሪኻ እንተተመሊስካ፣ በዞም ኣሕዋት ከቢድ ፍርዲ ክፍረደካ እዩ። ደሓን፣ ኣነ ኩሉ ተቐቢለዮ እንድየ፣ ግና ኣነ ናብ መንገዲ በደልን ጥፍኣትን ንኽኸይድ፣ ብዘይ ዕንቅፋት ንኽጓዓዝ መንገዲ ኮይኑ ዘጋግየኒ ዘሎ ሓንጣል ስለ ዝኾነ፣ ንሱ ኸኣ ከምዛ ናተይ መታን ክእረም ኣብዛ ቅድስቲ ባሕሪ ኣጥልቕዎ። ድሕሪ ሕጂ ትጎርሕ ዲኻ? እጎርሕ። ትልብም? እወ፣ ይልብም። ሽጣራታት ትፈልጥ? ተመዛዝን ዶ ኣይትግራህን? እወ፣ ይልብም፣ ኣይግራህን እየ። ኣብ በደል መስፍን ከኣ ዓብዪ እጃም ነይርኒ እሞ ተጋግየ። እሞ ነዚ ባህሪኻ ክትገድፎ መን ይዋሕስካ? ዋሕሰይ ደኣ እዞም ደቀይ። ትዋሓስዎ? ኣንታ በጃኻትኩም፣ ኣንታ በጃኻትኩም ከይመውት ተዋሓሱኒ። በጃኻትኩም እዞም ደቀይ። ትዋሓስዎ? ትዋሓስዎ? ዋሓስዎ። በሉ ሓንሳብ መውፂእ ኣድርግዎ። ሕጂ ካብ ጌጋታቶም ተኣሪሞም ኣብዛ ሓድሽ ዓመት ሓድሽ ጠባይ ንኸምፅኡ ርሑስ ሓድሽ ዓመት ይግበረልና ብሓባር። ርሑስ ዓመት ይግበረልና። ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና፣ ፍቕሪ ሰላም ትምኒት ኩልና፣ ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና፣ ስኒት ሰላም።